እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብን ስነ ሰብን ዘተኮረ ክኸውን እዩ። ብመዳይ ሕብረተሰባዊ ነጸብራቕን ህይወትን ቁኑዕ ኣራሚ መስትያትን ተባሂሉ ስነ ጥበባዊ ፍርያት ወይ ድማ ስነ ጽሑፋዊ ፍርያት ኣብ ዝቐርበሉ ኸኣ ግደ ናይቲ ስነ ጥበበኛ ኣብ ህንጸት ናይቲ ሕብረተሰብ ክህልዎ ዝኽእል ዝርዝራት ክንድህስስ ክንፍትን ኢና። ኣብዚ ኣብ ስቱድዮና ድማ ምሁር ስነ ሰብ ዶክተር ሮቤል ሃይለ ተረኺቡ ኣሎ። ዶክተር ሮቤል ሃይለ ኣብ ዝተፈላለየ ኣጋጣሚታት ዝተፈላለየ መጽናዕታዊ ምርምራት ዘቕርብ እዩ። ብዘይካዚ ድማ ሓደ ካብ መምሃራን ናይ ስነ ሰብ ኣብ ኮሌጅ ማሕበራዊ ስነ ፍልጠት ዓዲ ቀይሕ እዩ። ሎሚ ቀንዲ ትኹረትና ኣብቲ ናይ ስነ ጽሑፍን ስነ ሰብን ስነ ጥበበኛታት ብኸመይ መገዲ ክርእይዎ ኣለዉ ንዝብል ክንድህስስ ኢና። ምክትታልኩም ዕድም። ፈለማ ኣዝየ የመስግነካ ዶክተር። ብምቕጻል ስነ ጥበብን ባህልን ብመንጽር ስነ ሰብ ንዝብል ሕቶ መበገሲ ጌርና ምእንቲ ክንርኢ፣ ብኸመይ እዩ እቲ ስነ ጥበብ ክረኣይ ዘለዎ? ብኸመይ ዝዛመድ? ብኸመይ ኸ ክግለጽ ዝኽእል? ሓራይ፣ መጀመርታ ኣብዚ ስቱድዮኹም መጽየ ሓሳብ ከካፍል ዝሃብኩም ዕድል የመስግን ማለት እዩ። ብፍላይ ከዓ መደብ ዕላል ጥበባት። ሕጂ ብቐጥታ ናብቲ ሕቶ ክንኣቱ፣ ባህልን ስነ ጥበብን ብኸመይ ዝዛመድ ክንብል እንተ ደኣ ኮይና፣ መጀመርታ እቲ ባህሊ ዝብል ሓሳብ ቁሩብ መብርሂ የድልዮ መስለኒ ማለት እዩ። ቅድሚ ናብቲ ዝርዝር ምኻድና ብኸመይ እቲ ስነ ጥበብ ነቲ ባህሊ ከንፀባርቆ ዘለዎ። ሕጂ ባህሊ መብዛሕትኡ ግዜ ምስ ተፈጥሮ፣ ኔቸር፣ ካልቸር እዩ ዝፍለ ማለት እዩ። ንፈላለዩ። ሕጂ እቲ ተፈጥሮ ወዲ ሰብ ዘይቅይሮ ማለት እዩ። ክሊማ ክኸውን ይኽእል፣ እንስሳታት ክኾኑ ይኽእሉ፣ ኣብ ከባቢና ዘሎ ዘይንቅይሮ ነገር ማለት እዩ። እቲ ባህሊ ዝበሃል ግን ወዲ ሰብ ምስ ግዜ ዘማዕበሎ ዓይነት ስልቲ ናይ ኣነባብራ እዩ ማለት እዩ። እቲ ኣርት ዝበሃል ብፍላይ ምስ ናይ እንግሊሽ ቃላት ጽቡቅ ገይሩ ገልጾ እዩ ማለት እዩ። ኣርት ማለት ኣርቲፊሻል፣ ሰብ ዝሰርሖ እዩ ማለት እዩ። ሰብ ዝሰርሖ ክሳብ ዝኾነ ሰዓት ሕጂ እቲ ባህሊ ወይ ካልቸር ምስ ግዜ ዝማዕበለ፣ ወዲ ሰብ ብእኩብ ዘማዕበሎ፣ ንኹሉ ከዓኒ ጠሚሩ ኣሳንዩ ዝኸይድ ኣነባብራ እዩ ማለት እዩ። ስለዚ እቲ ካልቸር ባህሊ ሓበራዊ እዩ፣ ንኹሉ ዝጥርንፍ እዩ። ንሓንቲ ነገር ጥራሕ ኣውፂኻ ኣይኮንካን ባህሊ ትብላ ማለት እዩ። ቋንቋ፣ ኣለባብሳ፣ ኣዘራርባ፣ ኣነባብራ፣ ስድራ ቤታዊ ምትእስሳር፣ ምስ ሃገር ዘሎ ፍቕሪ፣ ምስ ሃገር ዘሎ ምትእስሳር፣ ምስ ከባቢኻ ዘሎ ምትእስሳር ብምሉኡ ኣካል ናይ ባህሊ ማለት እዩ። ሕጂ ብንጥርንፎ ተረኣ ኮይና ባህሊ ክንብል ከለና ብዓይኒ ናይ ስነ ሰብ ማለት እዩ። ነፍሲ ወከፍ ንጥፈታት ካብ ተፈጥሮ ወፃኢ ምስ ተፈጥሮ ደሳኒ ወዲ ሰብ ባህሊ ኢልና ንገልጾ ማለት እዩ። እዚ ክዝርዝሮ ዝጸናሕኩ ገለገለ ኣብነታት እዩ ማለት እዩ። ስለዚ ንኩላትና ብሩህ ክኾነና ምእንቲ ማለት እዩ፣ ባህሊ ክንብል ከለና ነፍሲ ወከፍ ሰብ ዝሰርሖ፣ ሰብ ዘማዕበሎ፣ ንዕኡ ኣብ ነንሕዱ፣ ካብ ነንሕዱ ወፂኡ ከዓ ብእኩብ ምስ ተፈጥሮ ዘዛምድ፣ ዘዛኒ፣ ዘተኣሳስር ወይ ከዓ ዘርዕም፣ ምርዓም ማለት እዩ። ባህርያት እዩ ማለት እዩ። ሕጂ እቲ ባህሊ እኩብ እዩ። ኣብ መወዳእታ ግን ብውልቀ ሰብ እዩ ከዓ ዝገሃድ ማለት እዩ። ሕጂ እቲ ውልቀ ሰብ ነቲ ባህሊ ይነብሮ ማለት እዩ። ስለዚ እቲ ባህሊ ምስ ተፈጥሮ ተኣስረካ፣ እቲ ሰብ ከዓ ነቲ ባህሊ ምርኩስ ብምግባር ነንሕድሕዱን ምስ ተፈጥሮኡ፣ ምስ ዘሎ ተፈጥራዊ ኣቀማምጣ ከዓ ተሳንዩ ዝነብረሉ እዩ ማለት እዩ። ስለዚ ኣብቲ ናይ ስነ ሰብ ክንሪኦ ከለና ባህሊ ቁሩብ ስፍሕ ዝበለ ትርጉም ከም ዘለዎ ንርኢ ማለት እዩ። ስለዚ ስነ ጥበብ ከዓኒ ልክዕ ከምቲ ኣለባብሳ ንብሎ ዘለና፣ ቋንቋ ንብሎ ዘለና፣ ስድራ ቤት ንብሎ ዘለና፣ ስነ ጥበብ ከዓ ሓደ ኣካል ናይ ባህሊ ወይ ከዓ ንባህሊ ካብ ዘቑሙ ባእታታት ኣዝዮም ብዙሓት፣ ስነ ጥበብ ከዓ ሓደ እዩ ማለት እዩ። ስለዚ እቲ ምትእሳሩ ባህሊ፣ ተፈጥሮ፣ ስነ ጥበብ ኣሕፂር ኣቢልና ብከምዚ ክንገልፆ ንኽእል ማለት እዩ። ኣብ ስነ ሰብ መብዛሕትኡ እዋን ናብ ታሪክ ልዑል ተገዳስነት እዩ ዘሎ። ስነ ጥበብ በቲ ሓደ ሸነኹ ነፀብራቕ እዩ ዝበሃል፣ በቲ ካልእ ሸነኹ ከዓ ቁኑዕ ኣራሚ መስትያት እዩ ዝበሃል። ብዙሕ ነገራት መግለፂታት ይወሃብ እዩ እሞ ብስነ ሰብ ከመይ ዝኣመሰለ ድሕረ ባይታ ወይ ድማ ካበይ ናይ ታሪክ ተበጊሱ ኢልኩም ኢኹም ትርድእዎን ትገልፅዎን? ልክዕ እቲ ስነ ሰብ ሓደ ካብ ዝዓበየ ናቱ ዓውዲ መፅናዕቲ ኣመፃፅኣ ናይ ባህሊ የፅንዕ ማለት እዩ። ባህሊ ካብ መዓዝ ጀሚሩ፣ እንታይ ዓይነት መስርሕ ሓሊፉ ኣብ ዘለዎ ደረጃ በፂሑ፣ ብዝተኻእለ መጠን ከዓ ናበይ ገፁ ከዓ ከይድ ኣሎ። ከዓኒ ንባህሊ ኣብ ግዜ ሰኺዑ ማለት እዩ። ካብ ኣጀማምርኡ ኣብ ኣመዓባብልኡ ዘለዎ ኩነት ንምንታይ ከ ባህላዊ ፍልልይ ኣሎ ንኣብነት? ስለምንታይ ናትና ባህሊ ይፍለ? ብግዜን ኩነታትን ዝሓለፍዎ መድረኻትን በይኑ ስለ ዝኾነ እዩ ማለት እዩ። ኣህዛብ ነናቶም ባህሊ ዘለዎም ማለት እዩ። ስለዚ ኣመጻጽኣ ናይ ባህሊ ልክዕ ከም ዝበልካዮ ማለት እዩ፣ ምስ ታሪኽ እንዳረኣየ እንዳመዘነ ምኽንያት ኣምጺኡ ይገልጾ ማለት እዩ። ስለዚ ኣብ ናይ ስነ ጥበብ ክንመጽእ እንተ ደኣ ኮይና፣ ስነ ጥበብ እውን ልክዕ ከምቲ ካልእ ዓይነት ባእታታት ናይ ባህሊ ኣመጻጽኣ ኣለዎ ማለት እዩ። ብኸመይ መጺኡ፣ መዓስ ጀሚሩ፣ ንሱ ዘምጽኦ ድርኺት ከኣኒ ይረአ ማለት እዩ። ስለዚ ኣብ ናይ ደረጃ ዓለም ክንሪኦ ከለና ኣሽሓት ዓመታት ሓሊፉ ኣሎ ማለት እዩ እቲ ስነ ጥበብ። ስነ ጥበብ ክንብል ከለና ሕጂ ኤክስፕሬሽን ማለት እዩ። ሰባት ሓሳቦም ብፈጠራዊ መገዲ ክገልጽሉ ዝኽእሉ ኣገባባት፣ እንታይ ዓይነት ሜድያ ተጠቒሞም ወይ ከዓ እንታይ ዓይነት ኣገባብ ተጠቒሞም ማለት እዩ። ስለዚ ኣብ ኤርትራ ተመጺና ንኣብነት ማለት እዩ፣ ናይ መጀመርታ መበቆል ናይ ስነ ጥበብ ክንብል ተኸድና ሕጂ ስእላዊ፣ ብስእሊ ኣብ ኣኻውሕ ዝተሰኣሉ ብዙሓት ምስልታት ኣለዎ ማለት እዩ። 4 5 ሽሕ ወይ ከዓ ልዕሊኡ ዓመት ገይሮም ኣሎ ማለት እዩ። ስለዚ ካብዚ እዋን ጀሚሩ ብስእላዊ መገዲ ሰብ ተመክሮኡ ሓሳቡ ከካፍል ዝጀመረሉ ኣብዚ ማለት እዩ። ምናልባት ኣብዚኣ ግን እቲ ኣፋዊ ስነ ጥበብ ሪከርድ ክኸውን ስለ ዘይክእል ቅድሚኡ ነይሩ ክኸውን ይኽእል እዩ ማለት እዩ። ከም ዝነበረ ዘጠራጥር ኣይኮነን። ሰነድ ግን ንሕና ኣብዚ ሕጂ እዋን ከምዚ ዕደድ ኣብ ከምዚ ቦታ ከምዚ ነይሩ ክንብል ኣይንኽእልን። ምኽንያቱ ኣብ ሰብ ስለ ዝጽወር ማለት እዩ። ስእሊ፣ ጽሑፋት ግን ወቕራ። ወቕራ ኣብ ከውሒ ስለ ዝንደል ማለት እዩ። ስለዚ ንሕና ንዕኡ ኣብነት። ስለዚ ብኸመይ እዩ ከ ነቲ ባህሊ ዝገልጾ ንብል ምናልባት ምጥቃሱ ኣገዳሲ መስለኒ ማለት እዩ። ስለዚ እቲ ኣብ ዝተፈላለየ ከባቢታት ናይ ኤርትራ፣ ኤርትራ ኣዝዩ ብዙሕ ዕቑር ናይ እዚ ስእላዊ ኣኻውሕ፣ ናይ ከውሒ ስእልታት፣ ውቑራት ኣሳእል ዘለዋ ሃገር እያ ማለት እዩ። ካብ ጫፍ ቃሮራ ጀሚርና ክሳብ ደቡብ ናብ በዓል ዓሰብ ገጽና ከባቢ ዓሰብ ኣሎ። ብምሉእ ኤርትራ ከምኡ ኣለዎ ማለት እዩ። ዋላ እኳ ኣብ ከባቢ ማይ ዓይንን ዓዲ ቀይሕን ዝበዝሐ ክሳይ ዝርግሐ ኣለዎ። ስለዚ እቲ ባህሊ ስለምንታይ እዮም ሕራይ ኣብ ሓደ እዋን 4 5 ሽሕ ዓመት ቅድሚ ዘለናይ እዋን ስለምንታይ እዩ ባህሊ፣ ስነ ጥበብ ከም ኤክስፕሬሽን መፂኡ ተልና ሕጂ ምናልባሽ ምስ ምዕባለ ይግለጽ ማለት እዩ ብስነ ጥበብ፣ በዚ ስነ ሰብ ይቕረታ። እንታይ ዓይነት ስልቲ፣ ሕጂ እቲ ስልቲ ምናልባሽ ዳሕራይ እውን ኣብዚ ሕጂ እዋን ዘሎ ስነ ጥበብ ክንሪኦ እንተ ደኣ ኮንና ኣብቲ እዋን እቲ ከ ከመይ ነይሩ፣ ብኸመይ ከ ይትንተን ዝብል ኣርእስቲ ምልዓል ጽቡቕ መስለኒ። ሕጂ ሰለስተ ዓይነት ቅድታት እዩ ምስ ግዜ ማዕቢሉ። መጀመርታ ሕጂ ከዓ ምስቲ ስፍሓት ኣእምሮ ምብሳል ናይቲ ኣተሓሳስባ ከዓ ይተኣሳሰር። መጀመርታ ሕጂ እተን ፈለማ ናይ ስእሊ ኣኻውሕ ሮክ ኣርት ዝጀመረሉ ናቹራሊስቲክ ወይ ከዓ እዚ ናይ ተፈጥሮ ባህርያውነት፣ ልክዕ ኣብ ተፈጥሮ ዘሎ ጥራሕ ብጥበባዊ ኣቀራርባ ትደግሞ። ምድጋም ማለት እዩ። ምስ ግዜ ከዓ እቲ ሪያሊዝም መፂኡ፣ ነዊሕ እዋን ከይዱ ሪያሊዝም። ሪያሊዝም ማለት እዩ ተመክሮ። ተመክሮኡ ሃድን ክኸውን ይኽእል፣ ኣብ ሃድን እንታይ የጋጥም፣ እቲ እንስሳ እንታይ ዓይነት ምንቅስቃሳት ኣሎ፣ ጓይላ ክኸውን ይኽእል፣ ሳዕስዒት፣ ከብቲ ምጉሳይ ክኸውን ይኽእል። እዚ ሪያሊስቲክ ነዊሕ እዋን ከይዱ። ሕጂ እዚ ምንታይ እዩ? ብምንታይ ይትንተን? ወዲ ሰብሲ ነቲ ናቱ ተመክሮ ከድነቐሉ ጀሚሩ ማለት እዩ። ሕጂ ስኢልካ ምስ ኣቕረብካዮ ፍሉይ ጦብላሕታ ፈጥረልካ። ሰነድ ኮይኑ ከዓ ንዝመፅእ ወለዶ ከዓኒ ክሳብ ኣብዚ ሕጂ እዋን ከዓ ንሕና መወከሲ ኾነና ኣሎ ማለት። ስለዚ እቲ ሪያሊዝም ዝበሃል ቀልጢፉ ዝማዕበለ ማለት እዩ። ነቲ ህይወት ናይ ወዲ ሰብ ዕለታዊ መነባብሮኦም ብፍሉይ ኣቀራርባ ስለ ዘቕርብ ዝነበረ ፈጠራዊ ኣቀራርባ ከም ዓቢ ብልጫ፣ ከም ዓቢ ምዕባለ ንሪኦ ማለት እዩ። ስለዚ ከምኡ ክኸውን ከዓ እቲ ናይ ስነ ጥበብ፣ ናይ ስነ ጥንቲ፣ ይቕሬታ፣ ናይ ስነ ሰብ ከዓኒ፣ ናይ ስነ ሰብ ከዓ መብዛሕትኡ ግዜ ብከምኡ ይሪኦ ማለት እዩ። እቲ ባህሊ ልክዕ ምስቲ ኢድን ጓንትን ክኾን ኣሎ፣ ኢድን ጓንትን ክኾን ኣሎ ወይ ከዓ ክልተ ገጽ ናይ ሓደ ሳንቲም ክኾን ኣሎ ማለት እዩ። ክፈላለ የብሉ። እቲ ስነ ጥበብ ነቲ ሕብረተሰብ ክሃንጽ እንተ ደኣ ኮይኑ፣ ከም ንብሎ ዘለና እቲ ስነ ጥበባዊ ስርሓት ነቲ ሕብረተሰብ ዝውክል፣ ንዑ ዘንጸባርቕ፣ ጉድለቱ ዘርኢ፣ ጽቡቕ ነገሩ ዘጉልሕ ክኸውን እንተ ደኣ ኮይኑ፣ ካብዚ ንብሎ ዘለና ባህላዊ ሪያሊስቲክ ክኸውን ኣሎ፣ ክውንነታዊ ክኸውን ኣሎ ዝብል። ስለዚ ብከምዚ መጺኡ ኢልና ብግዜን በታ ክሳይ ክንሪኦ ንኽእል ማለት እየ። ይቕረታ። ሕራይ፣ ምስኡ ተኣሳሲሩ ግን ሓደ ዓቢ ሕቶ መጺኡ፣ መን እዩ ስነ ጥበበኛ፣ መን እዩ ጸሓፋይ፣ ከመይ ዝበለ እዩ ጸሓፋይ፣ እንታይ እዩ ደረጃታቱ ድፈላለ፣ እቲ ዕምቆቱን ጥልቆቱን ከመይ እዩ ዝብል ኩሉ ግዜ መጉት ለዓል እሞ፣ ስነ ሰብ ከ ነዚ ብኸመይ እዩ ዝርእዮ? ልክዕ እታ መን እዩ ስነ ጥበበኛ ሕጂ ምስታ ኣቐዲምና ዲፋይን ክንገብራ ዝጸናሕና ባህሊ ኩሉ ሰብ ብሓባር ዝነብሮ ዓይነት ኣነባብራ እዩ። ኣነባብራ ከዓ ጥበብ ኣለዎ ማለት እዩ። እቲ ኣርቲፊሻል ንብሎ ዘለና ሕጂ ኣርትሲ ካብ ኣርቲፊሻል ወፂኡ ሰብ ሰርሖ እዩ። ሕጂ ጥበብ እዩ። ሕጂ ኩሉ ሰብ ጥበብ ጥበበኛ እዩ፣ ብጥበብ እዩ ንህይወት ዝነብራ። ንኣብነት ክንብል እንተ ደኣ ኮይንና ሕጂ ሲ ሰብ ክዳን ክኽደን ከሎ ጽባቐ ኣብ ግምት እቲ እዩ ማለት እዩ። ንኽማሙቕ ወይ ከዓ ንኽማሙቕ ኢሉ ጥራሕ ኣይኮነን፣ ወይ ቁሪ ንክሃርሞ ኣይኮነን። ኣብ ህይወቱ እቲ ዕለታዊ ንጥፈታት ናይ ወዲ ሰብ ጥበብ ዘለዎ እዩ። ጥበብ እዩ። ገዛ ምልዓዓል፣ ምጽርራይ፣ ቆልዓ ምእላይ፣ ምጽባቕ፣ ምምሻጥ፣ ብምሉኡ ንዓኻ ኢልካ ትገብሮ ተዓዛቢ ዘይብሉ፣ ተዓዛቢ ክንብሎ ከለና እቲ ከባቢኻ እዩ ተዓዛቢኻ። ብፍሉይ ንዓኻ ከም ስነ ጥበባዊ ስርሓት ኢሉ ኣይርእየካን እዩ። ግን እቲ ህይወት ኩሉ ግዜ ጥበብ ኣለዎ ማለት እዩ። ስለዚ ኩሉ ሰብ ጥበበኛ እዩ። ኣካል ናይቲ ባህሊ ክሳብ ዝኾነ ሰዓት ዝዛረቦ ቋንቋ ቃላት መሪፅካ፣ ሓሳብካ ነዲቕካ፣ ስለዚ እዩ ዝግበር ማለት እዩ። ስለዚ ኩሉ ሰብ ጥበበኛ እዩ። እቲ ፍልልይ ግን? እቲ ፍልልይ ግን ሞያዊ ስነ ጥበብ ኣሎ። ሕጂ እታ ስነ ጥበብ ተረኣ ክትውስኻ ኮይና፣ እታ ስነ ክትውስኻ ተረኣ ኮይና፣ ስነ ከምዚ ኩሉ ግዜ ዝበሃል ማለት እዩ፣ ኳሊፊኬሽን እዩ። ስነ ክበሃል ከሎ ጽባቐ፣ ውሕላለ፣ ብሱል ዝኾነ ሓሳብ። ከም ስነ ፍልጠት ክንብል ከለና ሕጂ ንፍልጠት ኣዋሕሊሉ። እታ ስነ ክትውስኻ ከላ ሕጂ ስራሕ ትውስኽ ኣላ ማለት እዩ። ጽባቐ ክውስኽ። ጽባቐ ክውስኽ ኣለዎ። ሕጂ ስነ ጥበበኛ ዝበሃል ግን ከምዚ ክንብሎ ዝጸናሕና ካብቲ ኩሉ ብጥበብ ዝነብር ሰብ ብፍሉይ ብፈጠራውነቱ፣ ብብልሓቱ፣ ብብቕዓቱ ወፂኡ ነቲ ሕብረተሰብ ወኪሉ ስነ ጥበብ ፍርያት ዘፍሪ ሰብ እዩ ማለት እዩ። ስለዚ ብክልተ ነገር እዩ። መን እዩ ስነ ጥበበኛ ክንብል ከለና ኩሉ ሰብ ጥበበኛ እዩ። ግን እቲ ስነ ጥበበኛ ዝበሃል ግን ኣርቲስት ነዚ ብጥበብ ዝነብር ሰብ ስነ ጥበባዊ ስርሓት ዘዳሉ እዩ ማለት እዩ። ስለዚ ብኩሉ መዳይ ብሓሳቡ፣ ብፅልውኡ፣ ብምልከቱ፣ ብተፈጥራውነቱ ፀብለል ክብል ኣለዎ ማለት እዩ። ስለዚ እቲ ኣብ ሞያዊ ዝኾነ ስነ ጥበበኛ ከዓ ኣብዚ ስንብሎ ዘለና ዕለታዊ ዝኾነ ጥበባዊ ስርሓት ንዕኡ ዘዳሉ ኣርቲስት እዩ ማለት እዩ። ስለዚ መን እዩ ስነ ጥበበኛ ክንብል ከለና ስነ ጥበበኛ ልክዕ እቲ ሞያዊ እዩ። እቲ ኩሉ ሰብ ግን ከም ዘለና ንህይወት ከዓ ብጥበባዊ መገዲ ስለ ዝነብራ ብከምዚ ጌርና ክንፈላልዮ ንኽእል ማለት እዩ። ፅቡቕ። ባህሊ ምናልባት ምልስ ክንብላ እታ ናይ ባህሊ፣ ባህልን ስነ ጥበብን ዕሙቕ ዝበለ እዩ። ከምቲ ኣቐድማ ኢልካ እውን ትንክፍ ደበልካዮ፣ ምትእስሳር ግን ኣለዎ ብስነ ጥበብ። ኣብ ውሽጢ ባህሊ ቅቡላት ኣለዉ፣ ዘይቅቡላት ኣለዉ፣ ካልኦት እውን ኣለዉ። ሕጂ ኣብ ቅድም ኣቢልና ቅድሚ ስቱድዮ ምእታውና እውን ብዛዕባ ክብርታት ኣመልኪትካ ብዛዕባ ጠባያት ፅቡቕ ሓበሬታ ክትበኒ ፀኒሕካ እሞ፣ እስኪ እንታይ እዩ እቲ ኣብ ስነ ጥበብን ባህልን ክህሉ ዝግብኦ ረቂቕ ምትእስሳር? ልክዕ። ሕጂ እቲ ባህሊ ልክዕ ነቲ ስነ ጥበብ ወላዲ እዩ፣ ካብኡ እዩ ክፍልፍል ዘለዎ። ንዑ ተባሂሉ እዩ ከዓ ዝዳሎ። ስለዚ ባህሊ ነፍሲ ወከፍ ሰብ ዝገብሮ ንጥፈታት እዩ ኢልና ዝርዝራዊ እዩ። ኩሉ ሰብ ካብ ተፈጥሮ ወፃኢ ዝገብሮ ነገር ባህሊ እዩ ማለት እዩ። ክበልዕ ከሎ፣ ክዛረብ ከሎ፣ ክድቅስ ከሎ፣ ኩሉ ህዝቢ ነናቱ፣ ኩሉ ኣህዛብ ነናቱ ልምድታት ኣለዎ። ስለዚ ዝርዝራዊ፣ እቲ ዝርዝር ግን ኣብ ገለ ክፅሞቕ ኣለዎ፣ ኣብ ገለ ነገር ክእሰር ኣለዎ። ስለዚ ክብርታትን ወግዕታትን ብሓፈሻ እቲ መሰል። ክብርታት ማለት ክብሪ እቲ ሓደ ሰብ፣ እቲ ሓደ ሕብረተሰብ ክኸደሉ ዘለዎ መገዲ ብእኩብ። ሕጂ ባህሊ ክንብል ከለና ናይ ውልቀ ኣይኮነን፣ ናይ እኩብ እዩ። ብእኩብ ክንነብሮ ዘለና ናብራ ስለ ዝኾነ፣ ስለዚ እቲ ባህሊ ኣብ መወዳእታ ክንፀምቆ ከለና ክብርታት እዩ። ክብርታት ሕጂ ነውሪ፣ ኣንጻር ናቱ እንታይ እዩ? ክብርን ነውርን። እቲ ክግበር ዘለዎን ክግበር ዘይብሉን። እቲ ወግዒ ክንብሎ ከለና ከዓ እቲ ኖርምስ ከዓ ወግዓውን ዘይወግዓውን፣ ኖርማል ኣብ ኖርማል ማለት እዩ። ስለዚ ምትእሳሩ ልክዕ እቲ ስነ ጥበብ ካብቲ ክብርታት ክወፅእ የብሉ። ንዑ ከጉልሕ ተኽኢሉ ጥራሕ እዩ ኣብቲ ሕብረተሰብ ጥቕሚ ዝህልዎ፣ ነቲ ሕብረተሰብ ከዓ ነቲ ዕለታዊ ህይወቱ ወይ ከዓ እቲ ሪያሊስቲክ ዝኾነ ህይወቱ ከንፀባርቕ እንተ ደኣ ኮይኑ፣ እቲ ከማልኦ ዘለዎ ነገር ከም ዝበልካዮ እቲ ምትእሳር እንታይ ክኸውን ኣለዎ? ስነ ጥበብን እቲ ባህልን እንተ ደኣ ኮይና ነቲ ክብርታት ናይቲ ሕብረተሰብ ዘጉልሕ ንዕኡ ዘማዕብል ክኸውን ከሎ ጥራሕ ማለት እዩ። ስለዚ ምክንያቱ ንምንታይ ኣብዚ ከም ፍሉጥ ጌርና ንወስዶ ዘለና እቲ ጸላዊ እዩ ስነ ጥበብ። ጸላዊ ስለ ዝኾነ ነቲ ክብርታት ናይቲ ሕብረተሰብ ከ ብኸመይ ይጸልዎ ኣሎ እዩ ኣብ መወዳእታ እቲ ሚዛን። ምዘን እንተ ደኣ ኮይኑ እዚ ንስለ ህቡብነት፣ ንስለ ሓጺር ዝኾነ ምዝንጋዕ ጥራሕ እንተ ደኣ ተባሂሉ ዝዳሎ ኮይኑ፣ ምናልባሽ ነቲ ክብርታት ብኣሉታዊ ክትንክፎ ክእል ይኸውን ማለት እዩ። ስለዚ ኣብ መወዳእታ እቲ ህዝቢ ከሲቡ ዶ ኣይከሰበን ክበሃል እንተ ደኣ ኮይኑ፣ ነቲ ናቱ ዕለታዊ ዝኾነ ናብራ ክንፀባረቕ ክኽእል ኣለዎ ማለት እዩ። ንኣብነት ሓደ ቅድሚ ናብ ዝርዝራዊ ምናልባሽ ኣብነታት ምኻድና፣ ህይወት ክሳይ ኣሎ፣ ብዙሕነት ኣሎ፣ ዳይቨርሲቲ ኣሎ። ሕጂ እቲ ስነ ጥበባዊ ስርሓት ንኩሉ ሰብ ተባሂሉ ዝዳሎ እዩ። ንኩሉ ሰብ ብማዕረ እዩ ዝብፅሖ። ዋላ ምናልባሽ ከም እንዳጠቐን ምትእስሳራት ክህሉ ዝኽእል ተኾነ። ስለዚ እቲ ዝህነፅ ዛንታታት፣ እቶም ዝፍጠሩ ጠባያት ነቲ ብዙሕነት ከንፀባርቑ ክኽእሉ ኣለዎም። ንኣብነት ሕጂ ኣብ ገለገለ ከም ጉድለት ክኸውን ዝኽእል እንተ ደኣ ክንሪኦ ኮይና ማለት እዩ። ጠባያት ክህነፁ ከለዉ ኣብ ድራማ ንበሎ፣ ዋላ ኣብ ፊልም ንበሎ፣ ዋላ ኣብ ስነ ፅሑፋዊ ዛንታ ንበሎ፣ እቶም ጠባያት መብዛሕትኡ ግዜ ሓደ ኮኑ ማለት እዩ። ሓደ እቲ ባህርያቶም ብዙሕ ኣይትፈላለዩን ኢኻ። ሕጂ ንምንታይ እዩ? ምስቲ ክውንነታዊ ህይወት ተላጊቡ ስለ ዘይከደ እዩ ማለት እዩ። ሕጂ ኣብ ክንዲ ብባህሪኦም ተላልዮም፣ ብሽም ተላልዮም ገለ መፂኡ ትብል ማለት እዩ። ሕጂ ገለ መፂኡ፣ ገለ መፂኡ ትብል ማለት እዩ። ሕጂ ምስ ከምኡ ኣብቲ ጠባያት ቁሩብ ክስታይ የድልዮ። ካልእ ከዓ ናይ ዕድመ፣ ኣብ ዕድመ መብዛሕትኡ ግዜ ሕጂ እቲ ስነ ጥበባዊ ስርሓት ክንሪኦ ከለና ኣብ ዝተወሰነ ክፍሊ ዕድመ ዘለዉ ጥራይ ይበፅሑ እቶም ጠባያት ማለት እዩ። ሕጂ ብዕድመ ክንሪኦ ከለናስ ካብ ዓቢ ክሳብ ንእሽተይ ክህሉ ኣለዎ። ንኩሉስ ከማልኦ ክኽእል ኣለዎ። ምክንያቱ እሱ እዩ ዘሎ ኣብቲ ህይወት። ኣብ ገለገለ ፊልምታት ተሪእናዮ ግን ሓደ ክሊ ዕድመ ጥራይ ይዕብለሎ ማለት እዩ። ኣብ መንእሰያት ጥራይ ኮይኑ ኩሉ ናይ መንእሰያት ትኾን፣ ህፃናት ዘይብሉ፣ ዓበይቲ ዘይብሉ፣ ማእኸላይ ዕድመ ዘይብሉ። ስለዚ እቲ ምትእስሳር ናይቲ ክብሪ፣ ልምዲ፣ ወግዒ ናይቲ ሕብረተሰብ ብጣዕሚ ኣብቲ ስነ ጥበባዊ ስርሓት ክንፀባረቕ ኣለዎ ዝብል። ምናልባት ኣብዚኣ ዶክተር ሮቤል፣ ብዙሕ እዋን ናብ ዝተፈላለየ ኣጋጣሚታት ዝጥቀስ ኣብነት ኣሎ። ሕብረተሰብ ኤርትራ ዝልለየሉ። ሕጂ እቲ ባህሊ እውን ንባዕሉ እቲ ተፈጥሮኣዊ ኣቃውማ፣ መልክዕ መሬት፣ ካልእን እውን ፅልዋ ኣለዎ እዮም ዝብሉኻ። ቅርፂ ንምትሓዝ እውን ግደ ኣለዎ። ብማሕረስ ንኽናበር ንዕኡ ዝኸውን፣ ብምግፋፍ ዓሳ ንኽነብር፣ ብኻልእን ናቱ እቲ ቅርፀ መሬት በሎ ዓይነት ኣነባብራሲ መልክዕ የትሕዞ እዩ ዝበሃል። እዚ ኣብ ስነ ጥበብ ክዝርዘር ከሎ ወይ ድማ ዓሚቑ ክቐርብ ከሎ እውን እንታይ እዩ ክኸውን ዝግባእ? ልክዕ። ሕጂ ኣብዚ ዝርዝራት ንመፅእ ኣለና ማለት እዩ። ሕጂ ሓደ ብሓደ ክንሪኦ እንተ ደኣ ኮይና፣ እቲ ስነ ጥበብ ነቲ ባህሊ ብኸመይ ከንፀባርቕ ዘለዎ፣ ከምዚ ክትብሎ ዝፀናሕና ማለት እዩ። ኣነባብራ ናይ ሕብረተሰብ፣ ፀጋታት ናይቲ ሕብረተሰብ። ንምንታይ ሕጂ ኣብ ከተማ ጥራይ ክኸውን ዝበዝሕ ገጠራት የለን ድዩ? ስለምንታይ ካብ ገጠራት ዝበዝሕ ገምገም ባሕሪ የለን ድዩ? ንብምሉኡ ሕጂ ነቲ ሕብረተሰብ ሲ ኣየላልዮን ዘሎ፣ ከላልዮ ከዓ ግባእ። ኣብ ውሱን ኩርናዓት እንተ ደኣ ይፈሪ ኣሎ እቲ ስነ ጥበባዊ ስርሓት ሕጂ ሚዛናዊ ኣይክኸውን ኣሎ ማለት እዩ። ካብኡ ናብኡ ከዓኒ ምትእስሳራት ናይቲ ዛንታን ናይቲ ቦታን። ንኣብነት ሕጂ ልምዳዊ ተባሂሉ ዝፈሪ ውፅኢት፣ ንኣብነት ዘሎ ፊልምታት ኣብ ገጠር ዝስራሕ ዘሎ እቲ ዛንታ ብምሉእ ናይ ከተማ እዩ። ኣብ ገጠር ተረኣ ከድና ሕጂ እቲ ህይወት በይኑ ኣዝዩ ብዙሕ ፍልልይ ኣለዎ ማለት እዩ። እቲ ናቱ ዕለታዊ ናብራ፣ ማሕበራት፣ ፀበላት፣ ውራያት፣ ብዓብዩ እቲ ማሕረስ፣ ጉስነት፣ ንዚ ብምሉእ ኣየንፀባርቕን እዩ። ከንፀባርቕ ይግባእ ብሓፈሻ። ግን እንታይ እዩ ኣብ ገለገለ እንተ ደኣ ንርኢ ኮይና ማለት እዩ፣ እቲ ክዳንን እቲ ቦታን ጥራሕ እዩ ዝፍለ እምበር ብምሉእ እቲ ህይወት፣ እቲ ዛንታ፣ እቲ ሓሳብ፣ እቲ ፍፃመታት ናይ ከተማ እዩ ማለት እዩ። ሕጂ ምትእስሳራት ይጎድሎ ማለት እዩ። ኣበይ ኣለኻ ነቲ ቦታ ዝመስል ዛንታ ክህነፅ ኣለዎ፣ እቶም ጠባያት ንዑ ከንፀባርቑ ክኽእሉ ኣለዎም ማለት እዩ። ስለዚ ቦታን ክዳንን ስለ ዝተቐየረ ጥራይ እቲ ዛንታ ልምዳዊ ኮይኑ ኣሎ ማለት ኣይኮነን፣ ወይ ከዓ እቲ ትራዲሽናል ኮይኑ ማለት ኣይኮነን። ስለዚ ሓደ ብሓደ ከም ዝበልካዮ ማለት እዩ፣ እስከ ንምርዳእ ንኽጥዕም ምእንቲ ሲ፣ ንምርዳእ ምእንቲ ክጥዕም ንግንዛበ ዋላ ንዓና ንዛረበሉ ሲ ቋንቋ ንኣብነት ማለት እዩ። ስነ ጥበብ ኣብ ቋንቋ ዘለዎ ተራ እንታይ እዩ? ኣውልታዊ ይኹን ኣወንታዊ ማለት እዩ። ስለዚ ብብዝሒ ንዕዘቦ ብሓፈሻ ማለት እዩ። ኣብ ዝርዝር ኣይንኣቱን፣ ኣብነታቱን ኣይንጠቅስን፣ ግን ከም ክውንነት፣ ከም ህሉው ትረንድ ኣብዚ ሕጂ እዋን ንኣብነት ቋንቋ ሕብረተሰብ ብክልተ ነገር እዩ ዝረዳዳእ። ብኣፋዊ ቨርባል ኮሚኒኬሽን ኣሎ፣ ካልእ ከዓ እቲ ናይ ኣካላት ምንቅስቃስ ጌስቸር ወይ ከዓ ቦዲ ላንጉጅ ኣሎ። ሓደ ሓደ እዋን እውን እቲ ካብ ኣፋዊ ዘረባ ዘረባ ንላዕሊ፣ ዝርርብ ንላዕሊ እቲ ኣካላዊ ምንቅስቃስ ዝያዳ መልእኽቲ የተሓላልፍ ማለት እዩ። ሕጂ እንታይ እዩ፣ ንክልቲኡ ከማልእ ክኽእል ኣለዎ ማለት እዩ። ኣብ ገለገለ ስነ ስራሓት ክንርኢ ከለና ግን ነቲ ብሓፈሻ፣ ሓፈሻዊ ገምጋም እቲ ኣካላዊ ምንቅስቃስ ዝበሃል ኮሚኒኬሽን ዳርጋ ዝንፀባረቐሉ ኩነታት ኣዝዩ ውሑድ እዩ። ስለዚ እዚ ማለት ከም ጉድለት ክርአ ይኽእል ማለት እዩ። ምክንያቱ ሚዛናዊ ክኸውን ኣለዎ። ብቕዓት ናይቲ ስነ ጥበባዊ ስራሓቱ ብኡ ይምዘን ማለት እዩ። ምክንያቱ ብዘረባ ጥራይ ድዩ ሰብ ዝረዳዳእ፣ መልእኽቲ ዝተሓላለፍ? ብዘረባ ዘይግለጽ እኮ ይበዝሕ። ንኣብነት ኣብ መንጎ ኣደን ህፃንን ዘሎ ፍቕሪ ክኸውን ይኽእል፣ ኣብ መንጎ ውሉድን ውላድን ክኸውን ዘሎ ፍቕሪ፣ ኣብ መንጎ መምህርን ተምሃራይን ዘሎ ፍቕሪ ክኸውን ይኽእል፣ ኣብ መንጎ ሃይማኖታዊ መራሕን ምእመንን ዘሎ ፍቕሪ ምትእስሳር ንኣብነት ኪኖ ቃላት እዩ። ስለዚ ኣብ ናትና እቲ ዲያሎግ ዝበዝሕ፣ እቲ ዝርርብ ዝበዝሕ ዘይብሉ ክኸውን። ስለዚ ሓድሽ ነገር ዘይክትመሃረሉ ወይ ጥበብ ተድንቐሉ ኣይከውነን ማለት እዩ። ሕጂ ገለገለ ኤክስፕሬሽንስ ኣለዉ ኪኖ ቃላት እሞ ነዚ ኣነ ከም ክሕሰበሉ ተዝኽእል ፅቡቕ መስለኒ ማለት እዩ። እቲ ብቕዓት ኣብ ገሊኡ ፊልምታት ንርኢ ማለት እዩ፣ ቁሩብ ዝድነቕ ፊልምታት ውሑድ ቃላትን ኣዝዩ ብዙሕ መልእኽቲ ንፀንሓካ፣ ኣዝዩ ብዙሕ መልእኽቲ፣ እቲ ቃላት ግን ውሑድ እዩ ማለት እዩ። ስለዚ ኣብዚ ቁሩብ ነቲ ባህላዊ፣ ነቲ ባህሊ፣ ነቲ ስልቲ ኮሚኒኬሽን ናይቲ ሕብረተሰብ ኣብዚ ጋጋት ይፍጠር ኣብ ገለገለ ስነ ጥበባዊ ስራሓት ማለት እዩ። ስለዚ ከም ነጥቢ ክልዓል እንተገብአ። ምስኡ ከዓ ኣመራርፃን ኣሰኳኩዓን ቃላት ኢልና ንገልፆ ሲ እንታይ ዓይነት ቃላት ኢና ከነዘውትር ዝግብኣና? ብዙሕ እዋን ኣብ ዝተፈላለየ ኣጋጣሚታት ዝጥቀስ ነገራት ኣሎ። ሕጂ እቶም ተሃንፆም ገፀ ባህርያት ነቲ ባህልን መንነትን ናይቲ ሕብረተሰብ ዘንፀባርቑ ክሳብ ዝኾኑ ድቕቕ ዝበለ መፅናዕቲ ክህልዎ ኣለዎ፣ ብኡ እውን ተሃኒፆም ክቐርቡ ኣለዎ ዝብል ኣሎ እሞ እቶም ቃላት ኣብ ኣጠቓቕሞም ኣጠቓቕማ ቃላት ሕጂ ብጣዕሚ ወሳኒ እዩ። ምክንያቱ ቋንቋ፣ ሓይሊ ቋንቋ፣ ሓይሊ ቃላት ኩላትና ንፈልጦ ኢና ማለት እዩ። ብቋንቋ ብቃላትን ነገር ክዕረ ክእል እዩ፣ ነገር ከዓ ክፍርስ ይኽእል እዩ። ስለዚ ኣብ እቲ ኣዘራርባ ኣብ መንጎ ኣብቲ ስነ ጥበባዊ ስራሓት ቀሪቦም ዘለዉ ክንሪኦ ከለና ሕጂ ብጣዕሚ ብስለቱ ክምመ ኣለዎ ማለት እዩ። ብስለቱ ክምመ ኣለዎ ኣሉታዊ፣ ምክንያቱ ኩሉ እዩ ዝሪኦ፣ ኩሉ እዩ ዝሪኦ፣ ካብ ዓቢ ጀሚርካ ክሳብ ንእሽተይ ዝሪኦ ማለት እዩ። ስለዚ ኣሉታዊ ዝኾነ ስምዒታት ዝፈጥር ክኸውን የብሉን። ንኣብነት ፀርፊ፣ ፀርፊ ንኣብነት ሕጂ ፀርፊ ሲ ኣብቲ ልምዳዊ ወይ ከዓ ሕግታት እንዳባ ፀርፊ የቕፅዕ እዩ። ዋላ ኣብዚ ሞደርን ተለውን ዘገርም ኣይኮነን ማለት እዩ። ፀርፊ ሲ ሓደ ካብቲ ነውርታት ናይቲ ሕብረተሰብ እዩ። ብፍላይ ምስ መንነት ዝተኣሳሰር ፀርፊ ኣካል መንነት እዩ። ንኣብነት ሕጂ ሓደ እንተ ደኣ ኣካላዊ ጉድለት ኣለኒ ኮይኑ ኣነ ዝኾነ ሰብ ማለት እዩ ብኡ ተተፀሪፈ ዝያዳ ወፃኢ እዩ ማለት እዩ። ስለዚ ፀርፊ፣ ዘይእሩም ኣዘራርባታት፣ ዘይልዙብ ቃላት፣ እቲ ሕብረተሰብ ዘይህነፀሉ፣ ብፍላይ ህፃናት ብኣሉታ ዝትንከፍሉ ቃላትን ቋንቋን ኣብዚ ልዑል ጥንቃቐ ድለ ማለት እዩ። ፀርፍታት ካልእ ሕብረተሰብ ከም ነውሪ ዝሰርዖም ኣምራት ኣለዉ። ሕጂ ቃላት ሓደ ሓደ ግዜ ናብ ኣምራት ይምዕብሉ ማለት እዩ። ካብ ኪኖ ተራ ክሳይ ምዃኖም፣ ቃላት ምዃኖም ናብ ኮንሰፕት ይምዕብሉ ማለት እዩ። ሕጂ ኣብኡ እውን ጥንቃቐ ደሊ። ንኣብነት ሕጂ ኣብ መንእሰያት፣ ናይ መንእሰያት ባህሪ ክንሪኦ ከለና ሕጂ ዕውልና እንታይ እዩ? ንኣብነት ቃል ጥራሕ ኣይኮነን፣ ኪኖ ቃላት እዩ። ንሓንቲ ነገር ጥራሕ ኣይኮነትን ትውክል፣ ንብዙሕ ነገራት እያ ትውክል ዕውልና እንተኢልና ከም ቃል ማለት እዩ። ሕጂ ሕብረተሰብ ከዓ ከምኡ ንኸይመፅእ ዝተፈላለዩ ዓይነት ሜላታት ኣለዎ ማለት እዩ። ብዝተፈላለየ ዓይነት ከዓኒ መንእሰያት ወይ ከዓ ዝኾነ ሰብ ካብኡ ክሕረም። ንኣብነት ሕጂ ኣብ ገለገለ እንተ ርኢና ሕጂ ዕውልና ከም ቃላት፣ ከም ቃልሲ ኪኖ ምጥቃምሲ ንዕኡ ደፀባብቕ ስነ ጥበባዊ ስራሓት ሓደ ሓደ ግዜ ይረአ ማለት እዩ። ከም ፅቡቕ ቀርብ። ሕጂ ነቲ ሕብረተሰብ ሲ ኣይተላለዮን ኣይተገንዘቦን ኣሎ። እቲ ነዚ ከምኡ ዓይነት ፍርያት እንተ መፅኡ ሕጂ ኣብዚ ዓብ ጉድለት እዩ። ዕውልና ወይ ዕዋላ እንተ ደኣ ኢልካ ኣውዒልካ ሓዲርካ ጾር ናይቲ ሕብረተሰብ እዩ። ከም ባህሪ ካብቲ ሕብረተሰብ ዘቐመጦ እኩብ ኣነባብራን ባህርያትን ዲሲፕሊንን ወፃኢ እዩ ማለት እዩ። እዚ ክንቀፍ እዩ ዘሎ እምበር ከም ፕሮሞት ክኸውን የብሉን። ስለዚ ኣብዚ ሲ እቲ ከም ዝበልካዮ እቲ ቃላት ካብቲ ዘራርባ ጀሚርና ክሳብ እቲ ዘሕልፎ መልእኽቲ ኣብ ርእሲኡ ብኸመይ እቲ ኮንሰፕትስ ኣዚና ጥንቁቕ ክኸውን ኣሎ። እቲ ስነ ጥበባዊ ስራሕቲ ተዘይኮይኑ እቲ ሕብረተሰብ ብኣሉታ ክትንከፍ እዩ ማለት እዩ። ብኡ ክቕረፅ እዩ። ብኡ ክቕረፅ እዩ። ክቕረፅ እዩ። ምናልባት ሕጂ ኣብ ስነ ፅሑፍ ሓደ ገፀ ባህሪ ክህነፅ እንተኮይኑስ ብውሕዱ እቶም ስሉስ መቆሚ ኣለዎ። እሱ እቲ ኣካላውነቱ፣ ካልኣይ ከዓ እቲ ስነ ኣእምሮኣዊ ኩነቱ፣ እቲ ሳልሳይ ከዓ ማሕበራዊ ኩነቱ። ሕጂ ብቲ ናትኩም ሸነኽ ከዓ እቲ ማሕበራዊ ኩነት ኣዝዩ ኣገዳሲ እዩ። ብፍላይ ንይቕሬታ፣ ምዕሩይነት ናይ ርድኢት ናይ ሰባት፣ ሰብ ሰብ እዩ፣ ማዕረ ደረጃ ኣለዎ ትብል። ኣካላዊ ጉድለት ናይ ጥዕና ክኸውን ይኽእል፣ ጥዕና ኣካል፣ ጥዕና ኣእምሮን ካልእን ክኸውን ይኽእል እዩ። ግን ኣብ ስነ ጥበባዊ መዳይ መብዛሕትኡ እዋን ብኣሉታ ተቐሪጹ ከም መስሓቕያን ኮይኑ ይቐርብ እዩ። ንስኹም ብኸመይ ትጥምትዎ ነዚ? ምስኣ ከተልግበለይ ዝደልያ ኸኣ እታ ናይ ጾታ ናይ ደቂ ኣንስትዮ ብፍላይ እዚአን እስከ ከመይ ይኾኑ ትጥምትዎ? ብጣዕሚ ዓበይቲ ነጥብታት እየን እዚአን ዝመጻ ማለት እዩ። እቲ ሕብረተሰብ እቲ ባህሊ ንኩሉ ማዕረ እዩ ዝምልከት። ኩሉ ኸኣ ብማዕረ ተሳታፋይ እዩ። መን እዩ ብዘየገድስ እንታይ ብልጭ፣ ኩሉ ሰብ ብልጫ ኣለዎ፣ ድኻም ኣለዎ። ኣካላዊ ክኸውን ይኽእል፣ ሞያዊ ክኸውን ይኽእል፣ ኪንኡ ኣብቲ ገለገለ ኮሜዲታት ከም ዝበልናዮ ኮሜዲታት ንበሎ ብፍላይ ኣብኡ ግኑን ስለ ዝኾነ እምበር ኣብ ካልእ እውን ኣብቲ ኣካላዊ ኣቃውማ ብፍላይ ካብኡ ናብኡ ኣግላሊ ዝኾነ ተራ ክህልዎ ዝኽእል ስቴሪዮቲፒካ ወይ ከዓ ስቴሪዮታይፕ ገይሩ ንሓደ ክሳይሲ ናብ ዘይምቕባል ኣንፈት ከብፅሕ ዝኽእል ኣብኡ ተመርኪሱ ዝግበር ዛንታ ብጣዕሚ ጌጋ እዩ፣ ጉድለት ኣለዎ ማለት እዩ። ሓደ ሰብ ዝኾነ ኣቃውማ ይሃልዎ፣ ንዕኡ ከም ድርሰት ተጠቂምካ ኣብኡ ነቲ ዝርርብ ድዩ ነቲ ኩነት ወቒርካ ነቲ ሕብረተሰብ ከተቕርበሉ ከለኻ ብጣዕሚ ጌጋ እዩ። ምክንያቱ ከምኡ ዓይነት ዘለዎ ሕብረተሰብ፣ ኣባላት ናይቲ ሕብረተሰብ ይግለል ኣሎ ጥራሕ ዘይኮነ ከም ዘይምቕባል ማለት እዩ፣ ሪጀክሽን እዩ። ሕጂስ ብዓብዩ እዚ ክእረም ኣለዎ። ኣብቲ ዝበልካዮ ዝዓበየ ካልእ ዘልዓልካዮ ዝዓበየ ኣርእስቲ ግን እንታይ እዩ? ንገለ ድኹማት ክኾኑ ይኽእሉ እዩ ዝበሃል ሕብረተሰብ፣ ክፋል ናይቲ ሕብረተሰብ ከዓ መሊስካ ንዑ ናይ ምጉላሕ እቲ ጉጉይ እዩ። ኩሉ ሕብረተሰብ ኣባል ናይቲ ሕብረተሰብ ነቲ ሕብረተሰብ ዘቕውም እዩ። ኩሉ ከዓ ማዕረ በብኣበርክትኡ በብቲ ዘለዎ ፆታ። ሕጂ ብዓብዩ ብጉሉሕ ዝረአ ሕጂ ጉዳይ ደቂ ኣንስትዮ ማለት እዩ። ደቂ ኣንስትዮ ዝኾነ ኣብ ብዙሕ ድርሰት ማለት እዩ ሕልፍ ሳሕቲ ተዘይኮይኑ ብምሉኡ ብድኹማት፣ ናይ ድኹማት ብቐሊሉ ናይ ምትላል ካልእ ምስ ኣዝዩ ውሱን ተራ ናተን ጥራሕ ፆታውነት ጥራሕ ዘተኮረ፣ ካብኡ ሓሊፉ ድማ ምስ ኣለባብሳ ዝኸይድ ብክልተ ነገር ማለት ሓደ እንተ ደቂ ኣንስትዮ ብከምኡ ይሃስብ ማለት ኣቕሓ ናብ ከምኡ ኦብጀክቲፋይ ማለት እዩ። ኦብጀክቲፋይ ማለት ሲ ትሑት ተራ ኣገዳስነት ዘለዎ ኣብቲ ሕብረተሰብ ማለት እዩ። ወይ ከዓ ንውሱን ነገር ጥራሕ ዘገልግል ጌርካ ይቐርብ። ካልኣይ ነቲ ናይቲ ሕብረተሰብ ስርዓት ኣለባብሳ እውን ብጣዕሚ ዝጎድእ ማለት እዩ። ስለዚ ክውንነታዊ ኣይኮነን እዚ ማለት እዩ። እቲ ስነ ጥበብ ንዚ ዘይኮነ ከነሃህር ወይ ከዓ ከጋድድ ዘለዎ ንዚ ክፍውስ እዩ ዘሎ ማለት እዩ። ስለዚ ኣብቲ ዛንታ ክነፅ ከሎ ንፈልጦ ኢና ማለት ሲ ንደቂ ኣንስትዮ ከተናእስ ኣይትኽእልን ኢኻ ማለት በበርክቶ ኣብ ስድራ ቤት ዘለዎ ኣበርክቶ መፂና ኣብቲ ኮሚኒቲ ዘለዎን ኣብ ኣተኣላልያ ቆልዑት ፅላውነት ኣብ ህፃናት ዘለዎን ከምኡ ኩሉ ደሚርካ ከዓ ኣብ ሃገር ዘለዎ ማለት ብፍላይ ኣብ ናይ ኤርትራውያን ደቂ ኣንስትዮ። ስለዚ ኣብቲ ዛንታ ዝህነፅ ብጣዕሚ ሓደ ኩርናዕ ጥራሕ ዘይኮነ ኣብ ኣዝዩ ፀቢብ ኣገዳስነት ናይ ደቂ ኣንስትዮ ተመርኪሱ ዝስራሕ ስለ ዝኾነ ብኡ ከዓ ተተቓኒቱ ሕብረተሰብ ኣብ መወዳእታ እዚኣ ክሳራ እያ ማለት እዩ። በንጻሩ ኣብ ምዕራብ ብፍላይ ሕጂ ኣብ ቬትናም ዘጋጠመ ስዕረት ከመይ ገይሮም ነቲ ናቶም ሄሮ ወይ ድማ እቲ ጅግና ከመይ ገይሮም ቀሪጾሞ ዝብል ከዓ ካልእ ነገር ትርኢ። ልክዕ። በንጻሩ ናትካ ከዓ ተፍርስ። ልክዕ። እዚ ብዙሕ እዋን ዝቐርብ ኣርእስቲ እዩ። ካልእ እውን ኣላ ከመይ ትርእይዎ ምናልባት ክንትንክፋ፣ ፈላስፋ ብዙሕ እዋን ይረአ እዩ። ፈላስፋ ከመይ ኣብ ስነ ጥበብ ይቐርብ፣ ኣብ ድራማ ይኹን ኣብ ልቢ ወለድ ከም ንዕዘቦ ዋላ እውን ኣብ ግጥምታት እውን ነንብቦ ብኻልእ መልክዕ ኢኻ ትርእዮ። ልክዕ። ፈላስፋ እንታይ እዩ ብስነ ሰብ ከመይ ከ ክቕረጽ ኣለዎ? ልክዕ። እዚ ሕጂ ኣብቲ ባህርያት እንድዩ፣ እቲ ባህርያት ክህነጽ ከሎ እቲ ካራክተራይዜሽን ንሓደ ዛንታ ክቐርበሉ ከለኹ ንሓደ ሕብረተሰብ ብዝተፈላለየ መንገዲ ብግጥሚ ክኸውን ይኽእል ከም ዝበልካዮ ብድራማ ክኸውን ይኽእል ብፊልም ክኸውን ወይ ከዓ ብፅሑፋዊ ዛንታ ክኸውን ይኽእል ማለት እዩ። ጉሉሕ ኣበርክቶ ዘለዎም ኣካላት ናይቲ ሕብረተሰብ ኣለዉ ዘይከሓድ ማለት እዩ። ብትምህርቲ ክኸውን ይኽእል፣ ብተፈጥራውነት ክኸውን ይኽእል፣ ከም ዝበልናዮ ከዓኒ ብምክልኻል ክኸውን ይኽእል፣ ዲፈንስ ልሉይ ኣበርክቶ ዘለዎም ኣለዎ። ንዚኦም ሕጂ ነቲ ሕብረተሰብ ክተላልዮም ከለካ ፅቡቅ እዩ። ግን ሓደ ሓደ ግዜ ከዓ ብጊንጢ መልክዕ ይቐርብ ማለት እዩ። ነቲ ፅቡቅ ኣበርክቶ እንዳጎላሕካ ከለካ፣ ንኣብነት ፈላስፋ ዝበልካ ሕጂ መብዛሕትኡ ግዜ ከም ኣምርሲ ግጉይ ዝኾነ ኣቀራርባ ዘሎ ማለት እዩ። ፈላስፋ ማለት ሓደ ፍሉይ ሓሳብ ዘለዎ፣ ነቲ ሕብረተሰብ ከዓኒ ክሃንፅ ዝኽእል፣ መገዱ ከቕንዕ ዝኽእል፣ መኣዝን ከትሕዝ ዝኽእል ኣለዎ ንብል ማለት እዩ። ኩሉ ግዜ፣ መብዛሕትኡ ግዜ ፈላስፋስ ናይ ሕቶ ብሕቶ እዩ ዝብል ማለት እዩ። እዚ ሕቶ እዩ ምልስ። እወ፣ ይሓትት ምልስ፣ ይሓትት ምልስ። ይሓትት ምልስ እዩ ማለት እዩ። ሕጂ ሕራይ ፅቡቅ እቲ ናቱ ዳያሎግ ወይ ከዓ እቲ ናቱ ስነ ሓሳብ ብኸመይ ግን ዝቐርብ? ኣብቲ ዝቐርብ ፊልምታት፣ ድራማታት ንበሎ ካልእ ዓይነት ስነ ጥበባዊ ስራሓት ብኣሉታዊ ባህርያት ዝበዝሖ። ገለ ሓደ ሓደ ግዜ ናይ ወልፊ ፕሮሞት ትገብር ማለት እዩ። ሕጂ ሕራይ እቲ ፈላስፋ ተድንቆ፣ እቲ ሓሳቡ፣ ኣዋድቓ ቃላቱ፣ ኣጠማምትኡ ሕራይ ፅቡቅ፣ ሰብ ገለ ክመሃረሉ ይኽእል እዩ። እንተ ደኣ ወልፊ ጌርካ ሕጂ ማዕረ ማዕረ እቲ ፅቡቅ ነቲ ሕማቅ ጌርካ ትብክሎ ኣለኻ ማለት እዩ። ወልፊ ትገብሮ፣ ምስ ስድራ ቤት ዘይሳነ ትገብሮ፣ ኣብ መወዳእታ ምስቲ ሕብረተሰብ ምስቲ ሕብረተሰብ ዘይሳነ ትገብሮ ማለት እዩ። ሕጂ ክንግምግሞ ከለና ሲ ሃናፂ ድዩ እሞ እዚ ኢልና ብጌጋ ማለት። ሕጂ ፅቡቅ ካራክተር ፈጢርካ ሕራይ ነቲ ሕብረተሰብ ክሃንፅ ዝኽእል፣ ህይወቱ ክገልፅ ዝኽእል፣ መገዱ ከቕንዕ ዝኽእል፣ ክሓቶ ዘለዎ ዝሓትት። መወዳእታ ግን እንተ ደኣ ተይንቲ ጌርካዮ፣ በሊልካዮ፣ ብሕማቕ ወልፍታት ጌርና፣ ናይ መስተ ክኸውን፣ ናይ ሽጋራ ክኸውን፣ ናይ ምቁያቕ ክኸውን፣ ተራ ናይ ህይወት ዘይብሉ እንተ ደኣ ጌርካዮ፣ ኣብ መወዳእታ ነቲ ፅቡቕ ብሕማቕ ተጥቕሊሉ ማለት እዩ። ሕራይ ዶክተር፣ ምናልባት ካብተን ኣገደስቲ ኣብ መወዳእታ ሒዘ ዝነበርኩ ምከና እዩ። ምከና፣ መስመር ግዜ፣ ቦታ፣ ኩነታት፣ ኣላ ኩሉ ነገር ናይ ሓደ መድረኽ ደጉልሕ ሓደ ኣገዳሲ ባእታ ናይ ስነ ጽሑፍ እዩ። ሕብረተሰብ ኤርትራ ዝልለየሉ ከዓ ኣብ ቀዲምና እውን ትንክፍ ዘበልካለይ ህርኩትነትን ተበላሕነትን ፃዕርን እዩ። እዚ ከዓ ኣሽሓት ዓመታት ኣብ ክንበር ዘይክእል ከባቢታት ከም ዝነበርና ትጠቅስ ጸኒሕካ እሞ፣ እንታይ እዩ እቲ ኣብ ሓደ ስነ ጥበብ ክህነጽ ኣለዎ ንብሎ እወታዊ ኣተሓሳስባ? ብስነ ሰብ ከ ከመይ ክጥመት ግብኦን ልክዕ ንዓና ከዓ ብዘንፀባርቕ መገዲ ከመይ ኢና ክነቕርቦ ዘለና? ልክዕ ሕጂ እቲ ምከና ከም ዝበልካዮ ማለት እዩ ኣዝዩ ወሳኒ እዩ። ናይ ግዜ ብፍላይ ኣብቲ ትርኢታዊ ዝኾነ ስነ ጥበብ ክንዛረብ ከለና ማለት እዩ፣ ግዜ፣ ቦታ፣ ኩነት ናይ ፍጻሜታት፣ እቲ ዛንታ ሲ ብኸመይ ኢና ኣብ መወዳእታ ንዕንገሎ ማለት እዩ። ነቲ ክብርታት ዘየንፀባርቕ እንተ ደኣ ኮይኑ ሕጂ ብጣዕሚ ሃሳይ እዩ። ንኣብነት ጠቒስካዮ ፀኒሕካ ማለት እዩ፣ እቲ ዝዓበየ ቫልዩ ክብሪ ኣብዚ ሕብረተሰብ ኣብ ብዙሕ መዳይ ናይዚ ሃገር ማለት እዩ ኣወንታዊ ተራ ዝፃወት ዘሎ ናይ ስራሕ ባህሊ እዩ ማለት እዩ። ናይ ስራሕ ተወፋይነት፣ ሎሚ ሰዓታት ናይ ምስራሕ፣ ምስኡ ዝዛመድ ነገራት ሕጂ ጠቒስካዮ ፀኒሕካ ማለት እዩ። በዚ ናይ ኢኮሎጂካል ኣረኣእያ ክንሪኦ ከለና ሲ ንኣሽሓት ዓመታት ኣብዚ ሕጂ ኣብዚ ቦታ ኣብዚ ዘለናዮ ሃገርና ትርኪና ዘለና ቦታ ክንነብር ከለና ደመካሕ ፀጋታት ዘይብሉ እዩ ማለት እዩ። ብተፈጥራዊ ትዕድልቲ ንኣብነት ሲ ዝናብ ክንወስድ ንኽእል። እቲ ንወዲ ሰብ ሲ ንመናብሩ ዘድልዮ መሰረታዊ ነገራት ብዝናብ ተመፂና ኩሉ ግዜ ሽግር ዘለዎ እዩ። ብዝርግሐ ይኹን ብዲስትሪቢዩሽን ብዓቐን ይቕሬታ። ግን ከመይ ድዩ ኣብ ከምዚ ዓይነት ክነብር ክኢሉ? እቲ ዝዓበየ ምስጢሩ እዚ ናይ ስራሕ ባህሊ እዩ ማለት እዩ። ሕጂ ብዓብዩ ኣብዚ ናይ ስነ ጥበባዊ ነገራት ክንመፅእ ከለና ካብ ክውንነት እንተ ደኣ ዝወፅእ ኮይኑ መብዛሕትኡ ግዜ ኣብ ናይ ስራሕ ቦታ ክኸውን ትጽቢት። ምተኻእለ ወይ ምኾነ። መብዛሕትኡ ኣነ ዝሪኦ ማለት እዩ፣ ለሰይ ፊልምታት ዋላ ዛንታታት ኣብ ናይ መዘናግዒ ቦታ እዩ ተጀሚሩ ዝውዳእ። ሕጂ ከምኡ ድዩ እቲ ህይወት ኢልና ሕጂ ከም ሕቶ ክቐርብ ግባእ ማለት እዩ። ኣብ ናይ ስራሕ ኣብ ናይ ምዝንጋዕ ቦታ፣ ኣብ ዕፁው ገዛ፣ ኣብ ብፍላይ መዘናግዒ ቦታታት እንተ ደኣ ኮይኑ ሲ እቲ ስነ ጥበባዊ ስራሓት ማዕረ እቲ ወይ ከዓ ጎኒ ጎኒ ናይቲ መዓልታዊ መነባብሮ ናይቲ ሰብ ኣይከደን ኣሎ ማለት እዩ። ስለዚ ኣብ መወዳእታ ነቲ ሕብረተሰብ ስነ ጥበባዊ ስራሓት ኣፍርየ ክትብል እንተ ደኣ ኮንካ ሲ ነፍሲ ወከፍ ሰብ ነፍሱ ኣብቲ ዛንታ ክረኽባ ክእል ኣሎ። ብገለ መገድስ ክትንክፎ ክእል ኣሎ ንዝኾነ ተዓዛቢ፣ ንዝኾነ ኣድናቂ ወይ ከዓ ንዝኾነ ተኸታታሊ ናይቲ ስነ ጥበብ። ስለዚ ኣብዚ ጋጋታ ኣሎ ማለት እዩ። ስለዚ መብዛሕትኡ ግዜ ኣብዚ ክእረም ዘለዎ ነገራት እዩ ማለት እዩ። ዝምከና ዝህነፅ ዛንታታት ክውንነታዊ ክኸውን፣ ኣነ ኣብ መወዳእታ ማለት ሲ ምስቲ ዝለዓልካዮ ኣርእስቲ ፅቡቕ መስለኒ ማለት እዩ። ዘይክውንነታዊ ዝኾነ ኩነት ይበዝሖ ማለት እዩ። ልዕሊ ኩሉ እታ ናይ ምዝንጋዕ የስምረላ ማለት ብዙሕ ግዜ። ዋላ ዓንቶ ይንጠቐስካዮ ነይሩ፣ ገጠር ከይድካ ከተብቅዕ፣ ምከናኻ ወሲድካዮ ቦታ ጥራሕ ኣይኮነን። ቦታ ሓደ መቆሚያ እዩ። እቶም ሰባት ዝነብሩሉ፣ ዝዋስኡሉ፣ ሓድሕድ ተመክሮ ዝለዋወጡሉ እዩ። እቲ ኣብኡ ዝነብር ግን ንኣብኡ ናይ ገዛ ርእሱ ጠባያት ክህልዎ ኣለዎ። እቲ ኣገዳሲ ነጥቢ ድማ ክኸውን ኣለዎ። ምናልባት ኣብ መወዳእታ ትብሎ እንተዘይብልካ። እወ፣ ኣብቲ ሓሳበይ ልክዕ ጠቕሊለ ማለት እዩ። ኣብ መወዳእታ እቲ ምከና እዩ ንኩሉ ነገር፣ ንኩሉ ዛንታ ምከና እዩ ኣብ ሓደ ዘምፅእ ማለት እዩ። ስለዚ እቲ ምከና ንኩሉ ነቲ ናይቲ ሕብረተሰብ ኣነባብራ ክውክል፣ ንዕኡ ብኩሉ ነገሩ፣ ብቃላቱ፣ ብቋንቁኡ፣ ብዛንትኡ፣ ብዝፈጥሮም ጠባያት ዳይቨርሲቲ ክህልዎ፣ እቲ ብዙሕነት ናይቲ ሃገር ብኩሉ መልክዑ ዘንፀባርቕ፣ ነቲ ዘሎ ህልው ኣነባብራ ናቱ ከዓ ዝትንክፍ፣ ንዑ ዝውክል፣ ምስቲ ዝያዳ ዘይፈልጦ ነገራት ከፍልጥ ከዓ ይላቦ ማለት እዩ። ስለ ዝኾነ ምናልባሽ ኣብዚ ሕጂ እዋን ስለምንታይ ዶኪመንታሪ ወይ ከዓ ሰነዳዊ ፊልም ተቐባልነቱ እንዳበዝኸ ክኸይድ ዘሎ ኮይኑ ይስምዓኒ። ምክንያቱ ሓበሬታ ስለ ዘለዎ እዩ። ስለ ዘለዎ። ስለዚ ከምኡ ከዓ እቲ ንምዝንጋዕ ተባሂሉ ክልተ ዕላማ ሒዙ ክኸይድ ማለት እዩ። ንምዝንጋዕን መሃርን ክኸውን ከዓ ተስፋ ገብር ማለት እዩ። እሞ ዶክተር ሮቤል ሃይለ፣ ሎሚ እዚ ኣርእስቲ ከም ሓፈሻዊ መእተዊ ኢና ተጠቒምና። ኣብ ዝቕፅል ግን ብዛዕባ ባህሊ ካብ ኣልዓልና፣ ባህላዊ ዝርገት፣ ባህላዊ ወራር ብስነ ጥበብ መገዲ ብኸመይ ይኣትዉኻ፣ ብኸመይ የጥፍኡኻ፣ እንታይ ስለ ዝደለዩ እዮም፣ እንታይ ዝገብሩ፣ ሓደ ሕብረተሰብ ካብ ካልእ ሕብረተሰብ ናቱ ክብርታት ከይዓቀበ፣ መንነቱ ከይዓቀበ፣ ጥፉእ ወለዶ ኮይኑ ዋላ ኣብ መሬቱ ይንበር፣ በተሓሳስባን በረዳድኣን እውን ከመይ ኢሉ ክነብር ኣለዎ ንዝብል ኣርእስቲ ክንዛተ ኢና። ንሎሚ ግን ስለቲ ምቕሉልን ሰፊሕን ሓበሬታኻ ብስም ተኸታተልቲ የመስግነካ። የቐንየለይ። ኣነ እውን የቐንየለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ ዕላል በዚ ንዛዘም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።